أب كل خرنعات عالم كونكم أتي مسكدة زي ملس واقو نوركنا المازن كالا اللوز بحال زخبر ما حدا ننتلو زيت من زخبر جزيكم هيبكم نمنفساوي فناو حنت حقي اتكاتلو زلخم بروخاتن فقراتن أحواتي تسقان سلامن كاب اغزابير ربونان كاب قويتانان مدحنينان يسوس كريستوسن مسكول انتناخم يخون كمي كأنيكم لي علىكم كمي كاتخونوا لي علىكم أنا بمحرات أملاخ بتراتهم نأملاخ زفره سلامن سناين طعومن علىكم كبر نسميخون كم زأنا زلخون كاب زأنا زلخون لعلخا سناي كتلو ليدما ناي كل أوان صلوتين أمنتين فقراتي أب زحلف أوان مس مقيار سم نايزا چانل عمل كتا زهابكم مبره نيرو سلامتاي وانقاد وانسان نيرو سلامتاي كحج حانت حق تباهيرو كاباي كافت منشي كافت أوريجينال كافت مبقولو سمعوا سلزلكم أنا دما أما حلالي فهم أما أتم زتمهاركم له أتم زتحفكم لي قويتا يبارككم كالوتون كمو تمهاركم له تكونوا بقويتا أمن طيو كم تشعروا بالكوا قويتا عدمه يبنا كالاي كفال كاوخن مهارو زلنا كنستبل دمالومي بتأق أملاق حيزلكم قريبا لخو دحرزا كاب حمسيت ألبم زمرتكم مزمور مقدنا أموان التعذب تبل نافت ملوء ملأخت خبلكمي نزام مزمور زي الناس معكم بمنفس نمخان نزمت ملأختي نمستبهال بتساق أملاخ تدالو نزام مزمور كحدقكم
كرب أولوس كمي كم زخبرها مجدين عمون تعذب مجدين عمون تعذب بين طفنا بقلونته مجدين عمون تعذب مجدين عمون تعذب بين طفنا بقلونته لعلي كله يسوس حارون سعابته أحيانا نكبرهم كن قطر مسومناتو حتيلنا نمهار كنتم قداموه بتعامنا خون نايزل عالم هيوه مجدين عمون تعذب مجدين عمون تعذب بين طفنا بقلونته مجدين عمون تعذب مجدين عمون تعذب بين طفنا بقلونته حرين بقر بروخات حواتي سلا تعقستهم قويتا يسوس أعزيزو يبارككم كمتي عب مأتو ملأختي رئيكم وزلهم قدامي ملكعي صدقنا زبل أرستي يخون قدامي ملكعي صدقها حوي مني وي قدامي ملكعي صدقها انتايو ملكعي خاز قبر كالو ازيو قدامي ملكعي صدقها يزبل كالو خانتلو ملكعي انتايو بخمي لكعي خايو بيناي معيري خات عيرو مچم كلنا قدامي ملكعي صدقنا انتايو إلنا مسنا حسب كريستوس يسوس كخون خيلي تملسخم كريستوس يسوس جنا ملكعي هيوتنا نا هيوتنا ستاندارد بين يخلق عزلو مزبل انمصو هيوت يسو بصدق درجه انت دامصينايو نكريستوس بقتا ملكعي مغبار دفراتيو جناخي مجد تحتنا انت دافتينا بتخكل ملكعي صدقنا كخون زغبؤو منفساوي عينتنا انت دا تخفيتو ابز حجي بقشنت ان نبرو زلنا عالم كهلو نخيريو ما بقس ملختي ماتيوس 5 معراف مبل عسرا فقدي كخونيو كاود معنا أنا نسخاتكمن قال نجار كنمهار زلنا أبو كم زبر كفل صحف استتصحفو نركب صدقهم كاب صدق صحافتن فريساويانن أزيو انت زي بزحو
መንግስቲ ኣምላኽ ከቶ ከም ዘይተኣትውዋ እነግረኩም ኣለኹ ኢሎ እዚ ቃል እዚ ዝበለ እቲ ነቲ ብሩኽ ኣምላኽ ኣባ ኣቦ ኢልና ክንጽውዖ ብሞቱን ብትንሳኤኡን ምኽንያትና ኮይኑ ዘሎ ብሩኽ ጎይታና ኢየሱስ እዩ እዚ ቃል እዚ ድማ ሓደ ካብቲ ኣብ ከረን ኮይኑ ዝሰበኾ ናይ ከረን ስብከት ኢልና እንሰምዮ እዩ ዝብሎም ዘሎ ከዓ ነቶም ዝኸበብዎ ኩሎም ዘይኮነስ ነቶም ገለ ነገር ክብሎም ገለ ክምህሮም ኢሎም ናብኡ ዝቐረቡ ደቀ መዛሙርቱ እዩ ኣብቲ ፍቕዲ ሓደ ምልስ እንተኢልና ብዙሕ ህዝቢ ኸይቦ ምስ ረኣየ ናብ ከረን ደየበ ምስ በለ ደቀ መዛሙርቱ ድማ ናብኡ ቀረቡ ኣፉ ኸፈተ ከምዚ እናበለ ድማ መሃሮም ኢሉ ይጅምር ንመን ነቶም ዝቐረብዎ ነቶም ዝኸበብዎ እንታይ ኮን ብል ኢሎም ዝሰምዕዎ ዘይኮነስ ዝዕዘብዎ ዘይኮነስ ነቶም ዝቐረብዎ ብኣካልን ብልቦምን ብኣካል ቅርብ ኢሎም ምስኡ ብልቦም ከዓ ዝያዳ ኣካሎም ቅርብ ኢሎም ነቲ ዝብሎም ክሰምዑን ብኡ ክስርሑን ዝተዳለዉ ደቀ መዛሙርቲ እዩ እምበር ክምህሮም ኣፉ ምስ ከፈተ ሓደ ካብቲ ዝበሎም እቲ ኣብ መበገሲ መልእኽተይ ነቢበልኩም ዘለኹ ወንጌል ማቴዎስ ምዕራፍ 5 ፍቕዲ 20 ተጽሒፉ ዘሎ እዩ ድንቂ ብሩኻተይ ንሓዋርያት መለክዕ ጽድቆም ክገብርዎ ዝነግሮም ዘሎ ጌታና ኢየሱስ ንመን እዩ ናይ መን ጽድቂ እዩ ዘጠምቶም ዘሎ ናይ ጸሓፍትን ፈሪሳውያንን ጽድቂ እዩ ዝነግሮም ዘሎ ኣስተብሉ ናይ ሰዲቃውያን ኣይኮነን ዝብል ዘሎ ማለት ሰዲቃውያን በኣምላኽ ኣይኣምኑ ብትንሳኤ ኣይኣምኑ መልኣኽ ከም ዘሎ መልኣኽ ኣይኣምኑ ዝኾነ ይኹን ህላው ኣይኣምኑ እዮም ስለዚ ከምታ ማቴዎስ ምዕራፍ 22 ተጽሒፉ ዘሎ ማለት እዩ ስለዚ ንዖም መለክዕ ክገብረሎም ኣይክእልን እዩ ንፈሪሳውያን ግን መለክዒ ይገብረሎም ኣሎ ጽድቅኹም ካብ ጽድቂ ጸሓፍትን ፈሪሳውያንን እንተዘይበዚሑ ጥራይውን ኣይኮነትን ኣዝዩ እትብል ሓይሊ ቃል ኣላ ኣዝዩ እትብል እቲ ክህልዎ ዘለዎ ፍልሊ መጠኑ እትዕቅን ቃል ወይ ዓቐኑ እተስፍር ቃል ኣላትና ብዛ ኣዝዩ እትብል ድንቂ ንመን መለክዕ ገብረሎም ኣሎ ንመን ሞዴል ናቶም ክገብሮም ህቦም ኣሎ ንፈሪሳውያን ፈሪሳውያን እቶም ብሓዋርያት ወንጌል ክስበኸሎም ዘለዎ እዩ ክርስቶስ ከም ተወልደ ኣይኣምኑን ስለ ዘለዉ በቲ እዋን ከም ተወልደ ኣይፈልጡን ስለ ዘለዉ በቲ ግዜ ክርስቶስ ከም ተወልደ ክርስቶስ ከም ዝሞተን ከም ዝተሰአን ክብሰሩ ዘለዎም እዮም እዞም ህዝቢ እዚኦም እዞም ፈሪሳውያን ሎሚ ከምቲ ስኺ ኣሚንኩሞ ዘለኹም ወይ ኣሚንናዮ ዘለና ስለ ዘይኣመነ ንንዕቕ ዶ ወይስ ብገለ ሸነኽ ናትና ሞዴል ንገብሮ ንፈሪሳውያን ከም ዝበልኩኹም እዩ ብምንታይ ከምኡ ገይርዎም ክነግረኩም እየ ግን ወንጌል ክሰብክሎም ዘለዎም ሓዋርያት እዮም ነቲ ጽሑፍ ከሰብሉ ኣእምሮም ዝኸፈት ዘሎ ሓዋርያት እዮም ምፍላጥ ምስጢር መንግስቲ ሰማያት ዝወሃቦም ዘሎ ንሓዋርያት እዩ ስለዚ ሓዋርያትም ክነግሩ ማለት እዮም ግን ጽድቅኹም
ካብ ጽድቂ ናይቶም ንስኻትኩም ወንጌል ክትነግሩዎም ዘለኩም ኣዝዩ እንተዘይበዝሐ ይዝብል ዘሎ ሕጂ ንመንግስቲ ኣምላኽ ከቶ ከም ዘይተኣትዋ እነግረኩም ኣለኹ ኢሎ ኣብዚ ክስመረሉ ዘለዎ ኣሎ ብሩኻተይ ክስመረሉ ዘለዎ ኣሎ ኣብ ካልእ ስፍራውን ሐዋርያ ጳውሎስ ንርእሱ ምስቶም ዓለም ነቶም ቅዱሳን ኣተሓሒዙ ኣወዳዲሩ ካብኦም ንሕሸሉ ዶ ኣሎና ኢሉ ኣሎ እንታይ ኣሎና ከመይ ኢልና ንኸስስ ንርእስና ዳ ምስኦም ንኸሳ ኢሉን ኣብታ ናብ ሰብሮሜ ዝፀሓፋ መልእኽቱ ክዛረብ ከሎ ንነብብ ኢና ብዙሕ ግዜ ብጸጋ ድሒና ስለንብል ናይ ጽድቂ ነገር ንርስዖ ኢና ግናኸ ከምቲ ኣብ ቲቶ ምዕራፍ 2 ተጽሒፍዎ ዘሎ ጸጋ ኣምላኽ ተገሊጹ እሞ ንኹሉ ሰብን ምድሓን ኣምጽኡ ምስ በለ ስለዚ ኣብዚ ዓለም እዚኣ ግፍዕን ዓለማዊ ትምኒትን ክሒድና ብጽድቅን ብጥንቀቐን ብኣምልኾን ክንነብር ይምህረና ኣሎ መን እቲ ዝተገልጠ ጸጋ እዚ ቀዳመይ ተቐሚጥዋ ዘሎ ጽድቂ ትብል እያ ካልኣይ ጥንቃቐ ሳልሳይ ኣምልኾ ጽድቂ ዝብል ቃል ኣዝዩ ዓሚቕ ዝኾነ መልእኽቲ እዩ ዘለዎ ብሩኻተይ ብዙሕ ግዜ ጽድቂ ከምዚ ሓደ ጻድቕ ስለ ዝኾነ ሓደ ዘይጻድቕ ስለ ጻድቕ ነቲ ዘይጻድቕ ዝፈርዶ ኣብ ከምኡ ኮይኑ ይስማዓና እዩ ግን ጻድቕ እንተኾንካ ብፍትሒ ደረጃውን ብምሕረት ደረጃውን ስለምንታይ እዝን እትን ትገብር ኣለኻ ንዝብል ነገር እውን ንኹሉ ጻድቕ ጽድቂ ዝኾነ ነገር ይስህልወካ ናብታ መበገሲ መልእኽተይ ዘላምልስ እንተኢልና ጎይታና ኢየሱስ ጽድቅኹም ካብ ጽድቂ ጸሓፍትን ፈሪሳውያንን እንተዘይበዚሑ ኣዝዩ እንተዘይበዚሑ ናብ መንግስቲ ኣምላኽ ከቶ ኣይተኣትውን ኢኹም ኢሉ መለክዕ ዝገብረሎም ዘሎ ኣብነት ዝገብረሎም ዘሎ ግን ንኹሎም ፈሪሳውያን ከም ዘየመልክት ይሰመረሉ ንኹሎም ማለቱ ከም ዘይኮነ ንኹሎም ፈሪሳውያን ማለቱ ከም ዘይኮነ ይሰመረሉ ንመንዳ ገለገለ ኣብነታት ክበኩም እየ ንኸም እቲ ናብ ጎይታ ምስ መፀ ጳውሎስ ዝተሰመየ ሳውል ንሱ ከምቲ ኣብታ ናብ ፊልጵ ዝፀሓፋ መልእኽቱ ዘርዚርዎ ዘሎ ኣብ ሳልሳይ ምዕራፍ ዕብራዊ ካብ ዕብራውያን ካብ ነገድ ቢንያም ብቕንዓት ሰጓግ ማሕበር ብሕጊ ፈሪሳዊ ብጽድቂ ሕጊ ከዓ መንቀብ ዘይብለይ ዝበለ እንታይ ማለት ነቲ ሕጊ ነቲ ሕጋጋት ማለቱ ኮይኑ ዝገብሮ ዝነበረ ሰብ ማለቱ ኮይኑ ንህይወት ኢሉ ንጽድቂ ኢሉ ሕያው ንኽኸውን ኢሉ ነቲ ሕያውነት ከም ዓስቢ ናይቲ ዝገብሮ ከም ደሞዝ ናይቲ ዝገብሮ ክቕበሎ ኢሉ ይገብሮ ነይሩ ከም ኣካል ናይዚ እውን ከዓ ነቶም ብጎይታ ዝኣምኑ ዘሳደዶምን ዘጋፍዖምን ዝነበረ እቲ ምግፋዕን እቲ ምስዳድን እኳ ዘይድለ እንተነበረ ዘይግባእ እንተነበረ እቲ ነዚ ዝገብረሉ ዝነበረ ሞቲቭ ግን ጎይታ ይሪኦ ነይሩ እንታይ ማለት እዩ እንታይ ደልዩ ዝገብሮ ዘሎ ብኸመይ ዝገብሮ ዘሎ ነቲ ዝገብሮ ዘሎ ክፈርዶስ ጎይታ ነቲ ሞቲቭ እውን እዩ ዝርድኦ ክደግማ እየ ነቲ ዝገብሮ ዘሎ ክፈርዶስ ጎይታ ነቲ ሞቲቭ ነቲ መበገሲ ነዚ ነገር ክገብር እቲ ህቃንኡ እውን እዩ ዝርድኦ
ስለዚህ ጎይታ ፀዊዕዎ ብሩኻት ከምን ገማልኤል ዝበሉ ካብ ኣብነት ክጥቀሱ ዝኽእሉ እዮም ኣብ ግብረ ሐዋርያት ምዕራፍ 5 ካብ ፍቕዲ 39 ክትረኽብዎ ኢኹም እንታይ ኢኹም እሞ ከፊትኩም ንበቦ ብሩኻት ኣብዚ ክፍሊ እዚ ፈሪሳውያን ብሃይማኖታዊ ቅንዓት ነዲሮምን ረሲኖምን ንሐዋርያት ክቅጥቅጥዎም ክገርፍዎም ምስ ደለዩ ገማልኤል ግና ኣብነታት ጠቂሱ እዚ ዝገብርዎ ዘለው ክሓስብሉ ነጊርዎም ቅድሚ ሕጂ ሓደ ተሲኡ ነበረ ዓብይ ብምባል ኣስተንከረ 400 ሰዓብቲ ገበረ ገናኻ ሓለፈ እቲ ነገር እውን ፈረሰ ኢሉ እዞም ሕጂ ዘለው ድማ ግብሮም ካብ ኣምላኽ እንተኮይኑ ከተፍርስዋ ይከኣለኩምን እሞ ኣስተብሉ ምስ ኣምላኽ ክትበኣሱ ከይትርከቡ ኢልዎም ከምዚ ዝብሉ ሰባት ንድሰምዕዎም ከምዚ ዝመኽሩ ሰባት ስለ ዘለው እምበኣር ጎይታ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዚሑ መንግስቲ ኣምላኽ ከምዘይ ተኣትዋ እብለኩም ኣለኹ ዝበሎም ገማልኤል ነቶም ብሃይማኖታዊ ቅንዓት ረሲኖም ነዲሮምን ዘለው መሊሱ ሓዊ ከኣጉደሎም ቀሊል እዩ ነይሩ ሓዊ ዝኣጉደሎም ዘረባ ክዛረቦም በቲ ዘለዎ ቃልቃል ክብሉ ዝገብሮም ኣብ ልዕሊ ሐዋርያት ብሓረቆቶም ክትስኡ ዝገብሮም ክሳዕ ንምቕታሎም እኳ ደኣ ክድርኾም እንተዝደልስ ይኽእል ነይሩ ክዛረብ ይኽእል ነይሩ ግን ናይ ዘመኑ ኣብ ዘመኑ ዝነበረ ፍጻመ ጠቂሱ ሕጂ ድማ ክትገብሮ ደሊኹም ዘለኹም ሕሰብሉ ኢልዎም ግብሮም ካብ ኣምላኽ እንተኮይኑ ከተፍርስዋ ይከኣለኩምን እዩ ካብ ኣምላኽ ተዘይኮይኑ ግና ናትኩም ከምዝን ከምትኑ ናይ ድልዮን እዩ ክፈርስ እዩ ከምቲ ክተቐሰልኩም ዝፀናሕኩ ኣብነት እዩ ዝብሎም ደሎ ካብ ኣምላኽ እንተኮይኑ ግና ግብሮም ከተፍርስዋ ይከኣለኩምን እሞ ምስ ኣምላኽ ክትበኣሱ ከይትርከቡ ኢልዎም ከምዚ ዝብሉ ርኢኹም ቁም ነገር ኣብ ኣፎም ዝርከቦም ሰባት ፍርሃት ኣምላኽ ዘዘኻኽሩ ሰባት ንሕና ዘይበፃሕናዮ ዝበፅሖ ክህሉ ይኽእሉ እዮም ኢሎም ነቲ ንብሎን እንገብሮን ክንሓስበሉ ብኩሉ መኣዝን 360 ዲግሪ ክንጥምቶ ብምሕዳስ ሓሳብና ነገራት ክንምልከቶ ዝድርኹ ኣብቲ ዘመን ስለ ዝነበሩ ጽድቅኹም ካብ ጽድቂ ዞም ከምዚ ዝበሉ ጸሓፍትን ፈሪሳውያንን ኣዝዩ እንተዘይበዚሑ ኢሉ ጎይታ ኢየሱስ ኣብነት ሂቦ ኣስተብሉ ጽድቅኹም ካብ ጽድቂ አብርሃም ካብ ጽድቂ ይስሐቅ ያዕቆብ ኣይበለን ንሶም ጉዕዞም ዛዚሞም ዝሓለፉ ቅዱሳን እዮም እሞ መለክዕ ዝሓለፈ ንዘሎ መለክዕ ኣይከውንን እዩ ደግማይ ዝሓለፈ ንዘሎ መለክዕ ክኸውን ኣይክእልን እዩ ዘሎ ብዘሎ ክልካዕ ይግባእ እዩ ዘሎ መለክዕኡ ዘሎ ክኸውን ኣለዎ እናረኣየ ካብኡ ዝመሃር ከምኡ ሐዋርያ ጳውሎስ ስለ ጎይታ እሱር ኮይኑ ናብሮም ምስ መፀ ዝበሎ ድማ ዝረኸቦም ሰባት ድማ ኣብ ግብረ ሐዋርያት መበል 28 ምዕራፍ ካብ መበል 17 ክሳብ ፍቕዲ 22 ክትረኽብዎ ኢኹም ብሩኻተይ
ሕጂውን ዓይነይ ኮንኩም ንበብዎ ብምሕዳስ ሓሳብኩም ኮንኩም ረኣይዎ ኣብዚ ስፍራ እዚ ጳውሎስ ነቶም ኣውራታት ኣይሁድ ነቶም ሙርያት ኣይሁድ ነቶም ከስምዖን ከድምዖን ዝኽእሉ ፀዊዕዎም ዝፀውዖም ክፍሊ ኢና ንረክብ ምስ ፀውዖም ስለምንታይ እሱር ኮይኑ ከም ዘሎ ብምንታይ ምኽንያት ኣብኡ ከም ዝመፀ ስለምንታይ ከም ዝፀውዖምን መብርሂ ሂብዎም ሓፃር መብርሂ ድሕሪ እቲ ንሳቶም ዝበልዎ ስምዑ ብዛዕባ እዛ ሻራ እዚኣ ግና ንፈልጥ ኢና ኢሎም ሰሚዕና ኣለና ግን እቲ ንስኻ ተሓስቦ ካባኻ ክንሰምዕ ንደሊ ኣሎና ኢሎም ከምዚ ዝበሉ ኣብሮም ዝተሰዱ ኣይሁድ እውን ነይሮም እዮም ፍርህ ዝብሉ ኣምላኽ ዓብ ምዃኑ ዝሓስቡ ኣቦ ዓብይ ምዃኑ ዝሓስቡ ነይሮም እዮም እቲ ንስኻ እትሓስቦ ካባኻ ክንሰምዖ ንደሊ ኣሎና ከምዚ ዝብሉ ከዓ ስለ ዝነበሩ እዞም ከምዚ ዝብሉ መምዘኒ ናይ ሓዋርያት ክኾኑ ሰሪዕ ኣሎም መምዘኒ ናይ ሓዋርያት ክኾኑ ሰሪዕ ኣሎም እቲ ዝብሎ ዘለኹ እዚ እዩ ናባና ምልስ ምስ እንብል ከምዚ ድበለ ኣለና ዶ ሎሚ ኣብ ኣስመራ ምልዓዓል ናይ ሬማ ቤተክርስትያን ክኾን ከሎ ክንደይ ሆ ሆ ሆ ሆ ሆ ሆ ተባሂሉ እንታይ እዮም ዝብሉ ዘለዉ ኣብ ክንዲ ምባል እስከ እቲ ሓሳቦም ንስማዓዮ ኣብ ክንዲ ምባል እንታይ ክገልጹ ደልዮም ኣብ ክንዲ ምባል በቃ እቲ ዝተባህለ እቲ ዝግበር ዝነበረ ትዝክርዎ ይኹም ናይ ቃል ኣምላኽ ፍልጠት ዘይብሉ ምዃኑ ሰብ መዝሚዝካ ምርሳኑ እሞ ኣብ ካልእ ኣብዚ ትስእ ዘሎ ምልዓዓሉ እንታይ ይዓበስ ብሩኻት እንታይ ከይፋይድኡ ምሰይ ናይ ጽድቂ ክቁፀር እዩ ከምዚ ዝገብሩ ብዘመን ሓዋርያት እውን ነይሮም እዮም ፈሪሳውያን ከንቱታት ሰባት ኣኪቦም ኣብ ልዕሊ ጳውሎስ ዝትስኡ ከንቱታት ሰባት ማለት ተደፋእትን ተሰሓብትን እንተ ኣጎድሎም ዝእጎዶም ስቂሎም ዝረስኑ ዕንጨይቲ ናይ ዘይፈልጥዎ ሓዊ መጋርያ ዝኾኑ ዕንጨይቲ ነይሮም እዮም ነዞም ከም ዝበሉ እሪ ኣቢሎም ዘቕርቡ ነይሮም ናብ ሓዋርያት ተተስኡ ንዖኦም ኣይኮነን ጎይታ ጽድቅኹም ኢሉ ዝዛረብ ዘሎ ጽድቅኹም ኢሉ ካብ ጽድቂ ኢሉ ዝዛረበሉ ዘሎ ከምዚ ቀዲመ ክብሎ ፀናሕኩ እቶም ጽቡቕ ካራክተር ዘለዎም እቶም ስፍሕ ዝበላ መላኽታት ዘለዎም እቶም ኣምላኽ ዓብ ምዃኑ ሓሲቦም ሲ ምስ ኣምላኽ ክትበኣሱ ከይትርከቡ ኢሎም ዘጠንቅቑ ዝበሉ ዳ እዩ ናባና ምልስተ ኢልና ከምዛ ቀዲመ ክብሎ ፀናሕኩ እዩ ንኣሽቶ ኣማልኽቲ ኢና ኣምላኽ ኢና ዝብሉ መፂኦም ይድበሃል ነይሩ ክርስቶስ ምስ ሞተ ናብ ሲኦል ዝኣተወኮ ከምዚ ናይ ሰይጣናዊ ተፈጥሮ ስለ ዘለዎ እዩ እዮም ዝብሉ ሬማ እዩ ዝበሃል ነይሩ እሞ ኸ እስከ እቲ ሓሳብኩም ክንሰማዕ ኣለና ምባል ዲ ዝበልፅ ወይስ ይብሉ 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 ኢልካ መኻድ
كم أمناتي زمنون أمناتي جزيون لك أهم ينيرو only Jesus مستوى راح أوز بهالد أمبر قريب ناس كان الزارب بس كان نحتاجون تايد ولدلو تايد حسابه كما يزول دلو زبالة بحق عينه برا كم محير بزعبايد الزرب من بارو أب قطر سيسة مدراونا تيزد مسس أبتو المزمور يعزز منفس قدس بالزلاتا كم محير إذا لكم زلوا كم محير only Jesus يتباهي أنا كم متقاسو يعزز منفس قدسون جيسس منفس قدس يدول دلو سبحان الله نيرو رايو جيسس منفس قدس ولالو قدامي جيسس انجلش منفس قدس تغرينيا زمراي تخين انت خبرت انجلش اتيو دبل كمان اي حسابن زحفري بحق بروخاتي دايلو من هاري بولس بزعبا ذا شهرة زي أجن أب كل وجن زبها النجار كم زول نفلت إنا إسكا إتنسخات حاسبوه نسمع عند اللي علنا كزار مش جمرة فرق أم بتسدو بلا دولة تردي وام أمينو زي إتزبل دلو خبرو خاتي لومون أبز حلفة ما حدا فتاوي بغنى الناس تقبلني أبي تبقى الشغل له تا channel سمنا تا channel تلويت مسرعي مو مسرقبكو تزاربنا نيرنا زجرم وان قاد وان سان يدول دلهم انت سلامتها خاتقبوله زل خاب غزخا وان قاد وان سان كو يدول دلو يلوم اتم سبات نير دو انا سلامتها وان قاد وان سان يلكادو مبالدو تقلل انتي مالت كاي مبالدا تقلل لومي غويتانا يسوس ندسمعو انتي موديل محابه كمتنا هورات اب زمنهم ملك عز غبرلهم صحافتن فريساوያን نيرهم كم زبل على تقسكو كم ان جماليل زبلو كم ان اتم حواري ጳውሎስ ዝረኸቦም ዝበሉ አብሮም ዝረኸቦም نيرهم لومي نمن ملكع مغبرلنا صدقهان كاب صدقها خاب صدق خستو انت زي بليصو إلو نمن ملكع مغبرلنا لومي سكبزنا سبل بروحاتي كنسمع خلنا ونبعلو أفت مسمع زبها اللمدم ونمزع شو أفت مسمع زبها اللمدم سمعنا كل الناس قبوا عينة سامع عدم خزارو واللي يبصق عمله انت اي خاتب الدل خازب المجمرة يفترنا قريتها قبرو لي يبلناكم انت اخاتب الدل خازب ليلة دحان انت اخاتب الدل خا زبل انت زي هالوه بعليك قرب بسبرك خا اف لقد مخونت مدردار لو مسبا زمن كسارة يخل نقبابل كابز زباله فحزح انتي كنركبينا بروخاتي كابز زباله انتي انا كنصبه زاكل فح مبال فحلنا لنا زاكل زح مبال زحلنا لنا حجي سبا لب غويتا زرت كاركتر فترنا لب غويتا زرت بحر بار رخبنا مقببال زبال بقن عنا مقببال زبال حجز اللخي هيوتي زقدسن حجز اللخي هيوتي زقدسن اللي كم مقبال باي هالونا يمصباسو
سأزم حوات أنا مخرم سمع زجبركو صار تزارمنا صار تزارمنا سلامتكم خمس بالكو نجير يوم اتحسب ردو مخانو مستجنزبو اتحسب تردئو مخمس له أنا مستجنزبكو نسلام إزازكم جنا بحكي له دس النبلة نخاجير يوم كبرن سميخون سلازي نستبهل بخل مداي نجر صدق يقدسو يغويتا دحرك ابروخاتي كندز حلوه انا خبغت استماركو زي كندز حلو دكتورين حلو نسخ حق سلاز بالك حق دخون يلن اذا فلط حق سلاز خونا حق خوين زنبر دامبر نسخه انا حق سلاز بالنا حق خوين زنبر يلن بزحات كتأمن سلاز قالك حق انا مخانو ملكت كخونا يكلني حقي نهيوت ابزهو حارنت ابيوت ابز وجو مقيرو زلاقي مقيرو بو يدرغاغط إذا مخانو تردينا كراسب أي صدق أملاك كم زي جبر فليتنا النخران نحيمانا تورسنن يلو خل كان والله خب حجي نخران نحيمانا تورسنن يلو خل كان والله نموت حوي انت أخذت ولد اللخا نبزول نم بالنمزع حفتي انت أخذت ولد اللخي كابخ سمع اسكي كمي مالت أرد إنسكي كترد عليك مالت كخينو موحة حاتي حلونا مقربي حلونا اتتبلو كابخ خنسمعو ندلي حلونا اتحسابك كنسمعو ندلي حلونا ويتبارككم جزيكم هيبكم نزام الاختزاء سلس سمعكم ويتا صلاتكم زبلد ما يسمعكم صلاتكم كلها يرخوا لكم بروحات دسمع يدسمع كداك معي دسمع يو زسمع سلام كنيات نخلاتنا